ካምፓላ ዝዓበየት ናይ ሃገረ ዩጋንዳ ርእሰ ከተማ እያ። እዛ ከተማ እዚኣ ኣብ ሓሙሽተ ዞባታት ዝተኸፈለት ኮይና፣ ማችንደ፣ ናኩማ፣ ካዋምቤ፣ ካዋምቤ፣ ሩባጋ ድማ ይበሃሉ። ኣብ ጉግል ተመዝጊቡ ከም ንረኽቦ፣ ነበርቲ ከተማ ካምፓላ 1.6 ሚልዮን ህዝቢ ከም ዝኾኑ ይፍለጥ። እዛ ከተማ እዚኣ ምስቲ ዘለዋ ውዕዉዕ ናይ ስራሕ ዕድላት ንኣዝዮም ብቑጽሪ ብዙሓት ዝኾኑ ስደተኛታት ድማ ሓቒፋ ትርከብ። ነበርቲ ከተማ ካምፓላ በቲ ዘለዋ ህዱእን ዕጉስን ህዝቢ ማሚቓ መዓልታዊ ርሂጾም ዕለታዊ መግቦም ሒዞም ዝኣትዉላ ህዝቢ ዘለዋ ምጭውቲ ከተማ እያ። ሎሚ ኣብዛ ምጭውቲ ኣደ ድኻታት ዝኾነት ከተማ ዝነብሩ ኤርትራውያን ስደተኛታት ዝሰርሕዎ ስርሓት ኢና ብኸፊል ቀዳማይ ክፋሉ ክነቕርበልኩም። ብዙሕ ግዜ ጎደናታት ካምፓላ ዘወር ክትብሎም ከለኻ፣ ገለ ዶብ ሱዳን፣ ገለን ድማ ዶብ ኬንያ፣ ገለን ድማ ብቐጥታ ካብ ዝተፈላለያ ሃገራትን ንኤርትራ ወሲኽካ ዝመጹ ኣዝዮም ብዙሓት ኤርትራውያን መንእሰያት ኢኻ ትረክብ። ካብ መንእሰይ ወጻኢ እውን ኣዴታት፣ ኣቦታት ደቆም ክርእዩ ናብ ከተማ ካምፓላ ዝመጹ እሞ ናብ ዝተፈላለየ ቤት እምነት ኣንጊሆም በጺሖም ንገዝኦም ክምለሱ እንከለዉ ጎፍ ይብሉኻ። ነዚ ከም ቅቡል ወሲድካ ግን ኣብቶም መንእሰያት ጸቒጥካ ክትሓስብ ትግደድ። መንብሮ ናይ ከተማ ካምፓላ ዝተፈላለየ ይኹን እምበር፣ ኤርትራውያን መንእሰያት ምስቲ ዘለዎም ብዝሒ ርኢኻ፣ እዞም ኩሎም መንእሰያት እንታይ ኮን ይሰርሑ ይኾኑ? እንታይ ከ ይበልዑ ይኾኑ ኢልካ ክትሓስብ ትግደድ። ምኽንያቱ ምስቲ ኣብ ካምፓላ ዘሎ ከቢድ ናብራ ዝኾነ ሰብ ብቐሊሉ ክነብር ዝኽእል ስለ ዘይኮነ። ኣብ ከተማ ካምፓላ ኤርትራውያን ኣዝዮም ዝተፈላለየ መነባብሮ እዩ ዘለዎም። ገለን በታ ዘላቶም ተማዊቶም ሰሪሖም ህይወቶም ይመርሑ። ገለን ድማ ስድርኦም ዝሰደድሎም ገንዘብ ኣካዊኖም ይናበሩ። ገለን ድማ ልዕሊ ዓቐን ገንዘብ ኣኪቦም ዝተፈላለየ ትካላት ወኒኖም ኣዝዩ ምቾት ዝመልኦን ዘማእከሎን ናብራ ይነብሩ። ሎሚ ግን ካሜራና ናብቶም ብዜሮ ተበጊሶም ንከተማ ካምፓላ ሰሪሖም ናብርኦም ዝቃደሱን ዝቃለሱን ዘለዉ ኣብነታውያን መንእሰያት ዘወር ክትብል እያ። ሎሚ ክልተ መንእሰያት ክነላልየኩም ኢና። እዞም መንእሰያት እዚኣቶም ብቕልጽሞም ተቓሊሶም ንኣሽቱ ትካላት ከፊቶም ንነብሶም ክኢሎም ንብዙሓት መንእሰያት እውን ስራሕ ከፊቶም ዓቕሞም ዘበርክቱ ዘለዉ እዮም። ከተማ ካምፓላ ከምቲ ኣቐዲምና ክንገልጾ ዝጸናሕና ዝበዝሐ መንእሰይ ኮፍ ኢሉ ፕሮሰስ ክጽበ የጋጥመካ እዩ። ገለን ድማ ዝሕግዞ ዘይብሉ ተስፋ ከይቆረጸ ንህይወት ክቃለስ ትርኢ ኢኻ። ብዛዕባ እዛ ከተማ ብርሑቕ ብዙሕን ኣሕዛንን ዝበሃል እኳ እንተኾነ፣ እቲ ሓቂ ግን ኣብ ውሽጢ እዛ ከተማ ዘለዉ ሰባት ጥራይ እዮም ዝፈልጥዎ። መጀመርታ እዞም መንእሰያት መን እዩ ስሞም? እስከ ካብ ቃላቶም ንስማዓዮ። መጀመርያ ቴድሮስ ተኸስተ እበሃል። ኣብ ኣስመራ ቲራቮሎ ተወሊደ ዓብየ። ዝተወለድኩሉ 1993 ማለት እዩ። ብቐዳምነት ንዓይ ኣኽቢርኩም ኣብዚ ምምጻእኩም ብጣዕሚ እየ ዘመስግን። ሽመይ ብርሃነ ተኽለዝጊ ይበሃል። ካብ ኣቦይ ተኽለዝጊ ዑቕባዝጊ፣ ካብ ኣደይ ኣዛሚት ወልደስላሴ ኣብ ዳምባ ዝበሃል፣ ዳምባ ሰሓርቲ ዝበሃል ዓዲ ተወሊደ፣ ኣብ ከባቢ ኣስመራ። ኣብ ኣስመራ ዳርጋ ብህፃንነተይ ኣብ ጋራጅ ኣብ ሞያ ሰርሕ ነይረ፣ ነጥፍ ነይረ ማለት እዩ። ጎኒ ጎኒ ትምህርተይ፣ ኣብ ትምህርተይ ማለት እዩ እናተምሃርኩ፣ በዚ ኸዓ ኣቦይ ናይ ቴክኒክ ናይ ጋራጅ ክኢላ ስለ ዝኾነ፣ ኣብቲ እሱ ዝሰርሓሉ ነበረ ካምፓኒ ብናይ ሓገዝ ገለመለ ተባሂሉ ኣብኡ ኣጀሚሩ። ኣብኡ እውን ጽቡቕ ታሽሙ ለሚደ። ብድሕሪኡ ሓደ ዓቢ መምህር ሒዝኒ፣ ኣጋጣሚ ናይ ቀደም ናይ ሜዳ ተጋዳላይ ነበረ፣ ብርሃነ ወዲ እኩይ ዝበሃል። እዚ ሞያ እዚስ ዳርጋ ምስኡ እየ ጥረዮ ማለት እዩ። ነዊሕ ዓመት ሰሪሐ ኣሎ፣ ካብ 2007 ጀሚሩ። እወ፣ ስራሕ ከም ኩሉ ሰብ ኣብ ገዛውቲ ካብ ንእሽተይ እየ ዘብል ነይረ። ላማ መመሸጢ ገይረ ገለ መለ ገለ መቐዝ ጌርካ ምሽ ኣሎ ኣብ ገዛውቲ ይሰርሕ ነይረ። ንእሽተይ ከለኹ ዳርጋ ኣብ እምኒ ኮንካ ገለ ኮፍ ኣቢልካ ወተሃደራዊ ናይ ላዕሊ ሸፊንካ ገለ ላማ ንመመሸጢ ጌርና ንቕምቅም ነይርና ካብ ብንእሽተይ ማለት እዩ። ደስ ከኣ ብለኒ ከምዚ ዝኾነ ዋላ ዝሓልፍ ሰብ ሕማቕ ተቐምቂሙ እንተርእየስ ከም ገለ ገብረኒ ክዛረቦ ገለ ገለ ገይረ። እዚ ነይሩ ብተመክሮ እየ ብኸምኡ እየ ክኢለ። ደሓር ከምኡ ኣብ ውትድርና ተዓሊም ኣብ ገለ ገለ ከኣ ዳርጋ ምሻሎስ ዝበዝሕ ግዜ ሲ ቀትሪ የውፅኒ ነይሩ ክቕምቅም ነቶም ኣባላት ገለ። ሕጂ ብተመክሮ እየ እየ ምቕምቃም። ዳርጋ ነዊሕ ከማንስ ኣይሰራሕኩን። ኦኬ፣ ዝመጻኹሉ ኣብ 2017፣ ላይክ 17 ንኸውን። ካብ ኣስመራ ምስ ወጻኹ፣ ላይክ ኣብ ኣዲስ ኣበባ ሰርሕ ነይረ። ኣዲስ ኣበባ ሰሪሐለ እየ። እዋ፣ ኣብ ኣስመራ ከለና ማንዋል ኢና ንሰርሕ ነርና። ዝበዝሓ መካይን እውን ማንዋል እየን ንጥቀመን ማለት እዩ። ኣብ ኣዲስ ኣበባ ምስ ወጻኹ ኣብ ናይ ግሊ ጋራጅ ተቖጺረ ሰርሕ ነይረ። ብድሕሪኡ ዝኾነ ዕድል ረኺበ ኣብ ናይ ቻይና ካምፓኒ ሰሪሐ ማለት እዩ። ላይክ 3 ዓመትን ፈረቓን ሰሪሐ። ኣዲስ ኣበባ ኸኣ ልክዕ ከምዚ ኣብዚ ዓዲ ዘለኻ ዳርጋ ዝበዝሓተን መካይንሲ ኣብ ኣውቶማቲክ መካይን እየን ማለት እዩ። ዳርጋ ኣብኡ እየ ተማሂረዮ። ኣብኡ እውን ጽቡቕ ፍልጠት ካብቲ ዝነበረኒ ሞያስ ዝያዳ በሪኸዮ፣ ዝያዳ ኸኣ ማዕቢለዮ ማለት እዩ። ኣብኡ ጽቡቕ ታሽሙ ምስ ሓዝኩ ኸኣ ብድሕሪኡ ናብ ዩጋንዳ ካምፓላ ኸኣ ተበጊሰ መጽየ ማለት እዩ። እወ፣ ቁሩብ ብድሆታት ኣለዎ። ማለት ወላ ኣብ ኣስመራ ዘየለዋ ዓይነት መካይን ኣብ ኣዲስ ኣበባ ዘለዋ እውን ኣለዋ ማለት እዩ። ወላ ኣብ ናይ መንግስቲ ዘይትረኽበንሲ ኣብ ውልቀ ሰባት ከኣ ኣብ ኣዲስ ኣበባ ትረኽበን ማለት እዩ። ዝበዝሕ ኣብቲ ቫሊ ዘለዎ ናይ ኣዲስ ኣበባ ከኣ ኣብ ቻይና ዝበለጻ መካይን እዮም ዝሕዝወን። ኣብኡ ምስ ኣተኹ እውን ቁሩብ የሕድሰካ እዩ ማለት እዩ። ስራሕ ግን እቲ ሞያ ስለ ደሎ፣ ቴክኒክ ስለ ደሎ፣ በቲ ሞያ ደሎ ኸኣ ዝያዳ ኸኣ ኣብኡ እንዳማዕበልክዎ ከይደ። እሶም እውን ዝያዳ ናይ ትምህርቲ ዕድል ከኣ ስለ ዝፈጠሩለይ ኣብኡ እውን ዝያዳ በሪኸዮ እቲ ሞያ ማለት እዩ። ንካምፓላ ስግረ ዶብ እዩ። ብኢትዮጵያ፣ ብሱዳን ገይረ፣ ብጁባ፣ ኣብኡ ከማን ቁሩብ ሰሪሐ፣ ሓደ 11 ወርሒ፣ ዓመት ሰሪሐ። ኣብ ጁባ? እየ፣ ኣብ ጁባ። ሽዑ ናብዚ መጺአ። ኣብዚ ኸኣ ድሮ ሻብዓይ ዓመተይ ቀሪበ ኣለኹ ማለት እዩ። ኣብ ሓደ ዓዲ ስደተኛ ኾንካ ኣቲኻ፣ ቋንቋን ኣነባብራን ናይቲ ዓዲ መሊኽካ ንስራሕ ክትብገስ ቀሊል ኣይኮነን። ይኹን እምበር፣ እዞም ክልተ መንእሰያት እቲ ዝገጥሞም በዲሆም እዮም ናቶም ዝብልዎ ትካል ዘመሓድሩ ዘለዉ። ትካል ምኽፋት ማለት እውን ሰልዲ ምኽዕባት ማለት ኣይኮነን። ዘለካ ኣጥፊእኻ ብኽሳራ ኣብ ዘይተደለየ ውድቀት ምእታው እውን ኣሎ። ወርሒ መጸ ናይ ገዛ ክራይ ምስኣን እውን ኣሎ። ብዙሕ እዩ እቲ ጸገም። እሞ እዞም መንእሰያት ደኣ ነዚ ከመይ እዮም በዲሆሞ? ኣብ ካምፓላ ላይክ ዋላ ሓንቲ፣ ናይ ካምፓላ ህይወት ከም ንፈልጦ ኮፍ ኢልካ እውን ክብድ ትብል እያ ቁሩብ። በቲ ደለካ ሞያ ክትንቀሳቐስ ከኣ ዝበለጸ ነገር እዩ ማለት እዩ። ኣነ እውን ካብኡ ተበጊሰ በታ ዝነበረትና ዓቕሚ ቅድሚ ሕጂ ኣብ ሶያ፣ ቡንጎ ኣብ ሶያ ሰርሕ ነይረ። ብንእሽተይ ተበጊሰ ብኣ ዝነበረትኒ ካብ ሰብ ተለቃቂሐ ገለመለ ጀሚረ። ስቲል ከኣ ሕጂ ከኣ ካብኣ ከኣ ብዝነበረኒ ታሽሙ ከኣ ኣብዚኣ ዕድል ረኺበ ኣብዛ ቦታ ከኣ በተን ኣኪበየን ዝነበርኩ ገንዘብ ብኣን ከኣ ቁሩብ እንዳመላእኹ እንዳተሓጎስኩ ካብ ሰባት እንዳተለቃሕካ እንዲ ኩሉ ነገር ካብኣ ተለቂሐ ከኣ እዛ ትሪኣ ዘለኻ። ምስ ዩጋንዳውያን እየ ዝሰርሕ ነይረ። ኩርሲ ተኻርየ ገለ ዝሰርሕ ነይረ። ካብኡ ቢኒ ከኣ ፈለማ ምጽእ ኢለ ሓቲተዮ ስለ ዝነበርኩ፣ ድሓር ኣብዚ እናሰራሕኩ ሽዑ ሰብ ነይሮም እዮም። ሓዳሽ ገዛ ኣብታ ላዕሊ ከፊቱ ናቱ ምሳይ ክትጅምር ገለ ኢሉኒ። ምስኡ ከኣ ክሳብ ኮሮና ዝኸውን 3 ዓመትን፣ ኦልሞስት 3 ዓመት ገለ ኸውን ሰሪሕና ብሓንሳብ ማለት እዩ። ኮሮና ኮይኑ፣ ሕጂ እቲ ቀንዲ እንታይ እዩ ምስ ሰብ ዘስርሓካ ማለት ቁሩብ ሰልዲ ነይረና እየን ክመጽእ ከሎ ናተይ ምገበርኩ። ግን ንመገዲ ገለ ገለ ኢለ ስለ ዝሓስብ ነበርኩ፣ I don't know በቃ። ንግዚኡ እየ ገለ ኢኻ ትብል። ደሓር ግን ኮሮና ኮይኑ ገዛ ኮፍ ምስ በልና ክርድአኒ ጀሚሩ። ንምንታይ እዩ ማዕረ ክንድኡ ገለ ገለ ኢለ ክሓስብ ጀሚረ። ኣብዚኣ ኸኣ ንእሽተይ ገዛ ምስ ረኸብኩ ኸኣ ኣብ ጥቓ ገዛ ኮለል ኢልና ብሳይክል ንሰርሕ ነይርና ገለ ገለ ከም ሰብ ከም ኩሉ ሰብ ማለት እዩ። ደሓር ግን እዚኣ ናተይ ገይረ ማለት እዩ። ንእሽተይ እያ። ደሓር ኣጸባቢቐያ እምበር ዳርጋ ከም ገለ እያ ከማን ነይራ። ኣጸባቢቐያ ገለ ገለ ሓደ 2 ዓመት ሰሪሐላ። ሕጂ ኸኣ ኣግፍሕ ከነብላ ኢልና ናብዚኣ መጽየ ማለት እዩ። እዚኣ ኸኣ ኣብ ልዕሊኣ ማለት እዩ። ብዙሓት ነበርቲ ካታማ ብዛዕባ ሓደ ጉዳይ ድማ ሓቲትና፣ ሓሳባቶም ክንሰምዕ ፈቲንና ነይርና። ሓዋላ ማለት ከመይ እዮም ዝርእይዎ? ቴዲ ሓወይ፣ ኣብ ርእሲ ዘለካ ተወሰኸካ ዋላ ሓንቲ ጸገም የብሉን። ሓቀይ? ኣብ ዘይብልካ እዩ ጸገም። ኣብ ዘለካ ግንሲ ጸገም እያ። ዋላ ተዘይተሓወልካ እውን ዝሓሸ ነገር እዩ ማለት እዩ። እንዳሰራሕኻ ማለት እዩ። ስራሕ እንተዘየለ ወይ እቲ ናይ ስራሕ ዕድል እንድሕር ስኢንካ ኣለኻ ግን እታ ተሓዊልሲ ዋላ ሓንቲ ታሽሙ ዘለዋ ኣይኮነትን ማለት እዩ። ደቂ ሰባት ኣተሓሳስባና ኣፈላለዩ። ሓወላ ከቢድ እዩ። ነቲ ዝሰድድ ምናልባት ከቢድ ክኸውን ይኽእል እዩ። ዝያዳ ኣነ ግን ነቲ ተቐባሊ እዩ ከቢድ ዝብሎ። ከም ኣነ ከም ብርሃነ ማለት ሓወላ ክቕበል ኣይደልን። መጸካ እዩ ከምዚ ስድራኻ ገለ ሞራል ክኾነካ ገለ ገለ ዝሰዱልካ ግዜ ኣሎ። ግን ከም ምንጪ ኣታዊ ወይ ከዓ ከም መንበሪ ክሓስቦ ኣይደልን። ምኽንያቱ ዕላማ መሰደዲኻ ሰሪሕኻ ንኽትልወጥ፣ ንኽትቅየር። ኣብ ኤርትራ ሲ ብዙሕ ተጸባይ ኣለና፣ ብዙሕ ተጸባይ ኣለና። ስለዚ ንዕኡ ከማን ኣየደቅሰካን እዩ። ዋላ ኣብዚ ኮንካስ ገለ ክትገብር ትደሊ ኢኻ። ስለዚ ሓወላ ማለት ከቢድ እዩ። ሓወላ ተለካ ዕድለኛ ኢኻ፣ ሓጋዚ ኣለካ ማለት እዩ። ሓጋዚ ተለካ ከዓ በተን 200-300 ዝሰደልካ ክትነብር ዘይኮንካ ዘለካ፣ ክትጭበጥ ዘይኮንካ ዘለካ፣ ኣዋህሊሉ ክሰደልካ እሞ እስኻ ከዓ ናይ ስራሕ መንፈስካ የዕቢኻ ከምዚ ሰሪሕኻ ክትነብር ከለኻ ዝያዳ ናጽነትካ ትእውጅ፣ ጽቡቕ ከዓ ራእይ ኣለካ። ምኽንያቱ ኣብቲ ንኸዶ ዓዲ ዋላ ፕሮሰስ ዘለካ ኣብቲ ንኸዶ ዓዲ እውን ሰሪሕና ኢና ክንነብር። ምናልባት ምውርዛይ ከይሓስብዋ ዝኾነ ሰብ፣ ኣነ ናይ ልበይ ደስ ኢላትኒ ዘረባ፣ ሓወላ ተለካ ጽቡቕ ነገር እዩ። ኖ፣ ኣይትስራሕ ዝብሉ ስድራ ቤት ክህልዉ ይኽእሉ እዮም። ትመሃር፣ ብዙሕ ኮርሳት ክትወስድ ትኽእል ኢኻ ኣብዚ ዓዲ። ዘየለ ዓይነት ትምህርቲ የለን። ግዜ ተለካ ነብስኻ ክትሃንጽ፣ ርእስኻ ክትሃንጽ ዝበለጸ ዓዲ፣ ክፉት ናይ ትምህርቲ ዘለዎ እዩ ካምፓላ። እንተ ደኣ ንኽትነብር ክሳብ ዝኾነ ዝኸውን እንተኾይኑ ግን ቁሩብ ኣብ ስራሕኻ ተብል ኣለካ። ማለት ስራሕ ሓወላ ካብ ስራሕ የትርፍ እዩ ኣይብልን እየ። ዝያዳ ከማን ንኽትሰርሕ ኣተባብዓካ እየ ዝብል። ናይዞም መንእሰያት መልሲ እዚ ዝሰማዕናዮ ክኸውን ከሎ፣ ብዙሓት ሰባት እውን ሓዋላ ንብዙሓት ሰባት ኣልሚሱ ከም ዘሎ እዮም ርእይቶኦም ዝህቡ። ንባዕሎም እቶም ተመወልቲ እዮም ምስ ምወላ ጽልኢ ዘለዎም። ገለ ውሑዳት ድማ ሓዋላ ኣገዳሲ ምዃኑ፣ ግን ድማ ካብ ሓዋላ ሓሊፎም ዝገብርዎ ከም ዘይብሎም፣ ስራሕ እውን ከም ዘይረኸቡ እዮም ዝዛረቡ። ገለን ድማ ሓዋላ ረኺቦም እውን ከም ዝሰርሑን ከም ዝውስኹሉን እዮም ነጊሮምና። ቴዲ ሓወይ፣ እዛ ሕቶኻ ጽብቕቲ ሕቶ እያ። ብዙሕ ሰብ ብደገ ኮይኑ ዝሰምዕ፣ ወላ ኣነ ዝፈልጦም ብዙሓት ሰባት መጹ ምሽ ኣሎ፣ ዘረባታት ኣሎ። ሰብ እንታይ ኣብ ካምፓላ ብዙሕ ከምዚ እንዳተሓወለ እዩ ዝነብር፣ ግን ኣይኮነን። ብዙሕ ሰብ ዝሰርሕ ሰብሲ ብዙሕ እዩ ዘሎ። ኩሉ ኢቭን ካብ ታሕቲ ዝጀመርካ ኩሉ ሰብ ረኣዮ። ሕጂ ኣብዚ ክሌንትታተይሲ ታክሲ ዝሰርሑ ሰባት እዮም። ብንእሽተይ ተበጊሶም ስቲል ከኣ እታ ህይወቶም ከኣ ከምኣ እንዳበሉ ከኣ ዝቕጽሉ ኣለዉ። ብታክሲ እንዳሰርሑ ድዮም ገለ እንዳፎርኖ ኣለዎም፣ ገለ ትካል ዘለዎም ገለስ ኣለዉ። ቴዲ ሓወይ፣ እዚ እውን ብሕማቕ ርድኢት እውን ክርድእዎ የብሎምን። ኩሉ ግዜ እዛ ማሲ ርኢኻ ክትፈርድ እዩ ጽቡቕ። ኣብ ደገ ኮንካ ክትፈርድ ጽቡቕ ኣይኮነን። ኣብዚ ዓዲ ካብ ዝመጽእ ክሳብ ሕጂ ብዙሕ ሰብ እየ ተላለየ። ብፍላይ እዚ ንኣምቃማይ ብዙሕ እዩ ዘላለየካ። ዳርጋ ቅድሚ ሰላም ብፍላይ ስራሕ ዘይፍትን ሰብ የለን። ውጽእ ኢሉ ስራሕ እዩ ዝደሊ ዘሎ። ሕጂ እዩ ቁሩብ እቲ ናይ ሕጂ ሓድሽ መንእሰይ ትሪኦ ኣብ እንዳ ቡናታት ኣብ ገለ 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 ክውዕል ትሪኦ። ከምዚ ናይ ተስፋ ምቑራጽ ገለ ነገር ትሪኦ ገለ እምበር ሞራል ዘለዎ ናይ ስራሕ ተስፋ ዘለዎ ብዛዕባ መጻኢ ዝሓስብ ህዝቢ እዩ ኣብ ዘሎ ስደተኛ ብምሉኡ። እቲ ዝፈልጦ ኣነ ብምሉኡ ናይ ስራሕ መንፈስ ዘለዎ እዩ ከማን። ዝበዝሕ ከዓ ሰሪሑ እዩ ዝነብር። ማለት ምናልባት 100 200 ክሕወለካ ክእል ይኸውን። እዛ ዓዲ ከቢድ እዩ፣ ኣስቤዛ ከቢድ እዩ፣ ገዛ ክራይ ከቢድ እዩ። ዋላ እዛ ቅያር ክዳን ክትገዝእ ከቢድ እዩ። ሕጂ ግድን ሰሪሕኻ ክትምልኦ ስለ ዘለካ ብዙሓት ኣለዉ ኣነ ዝፈልጦም ኣብ ናይ 100 ዶላር ሰለስተ ኣርባዕተ ሰብ ክሳብ ዝቕመጡ ሰሪሖም ዝበሉ ዋላ ሓንቲ ሓገዝ ዘይብሎም ሰባት እውን ኣለዉ። ሕጂ ብከምዚ ክትብሎ ዝጸናሕካ ዝትመን ኣይኮነን። ናይ ኣብ ካምፓላ ዘሎ ስደተኛ መሪር ህይወት ዘሕልፍ ብዙሕ ሰብ ኣሎ። መሪር ህይወት ዘሕልፍ ከቢድ እዩ፣ ወጻኢታቱ ከቢድ እዩ፣ ተሓዊልካ ኣይኣኽለካን እዩ። ምናልባት ውሑድ ተስፋ ዝቖርጽ ሰብ ክህሉ ይኽእል እዩ። ገለ ገለ መደባት ሰሪዑ መጽእ እሞ ከይደ ኢሉ እቲ ምኽያድ ምስ ደንጎዮ ተስፋ ክቖርጽ ከምዚ ወዲቑ ክትሪኦ ገለ። ግን ኣብቲ ፈለማ ብፍላይ ስራሕ ዘይፍትን ገለ ገለ ሓርኮትኮት ዘይብል ሰብ ውሑድ እዩ። ኣብዚኣ ካብ ዝጀመርኩላ ስራሕ እሶም እውን ንትምህርቲ ኢሎም እዮም መፂኦም ዘለዉ። ኦቢት ላይክ ዓመትን ፈረቓን ገለ ሰሪሕሎም ምሳይ። ካብቶም ችፍ ዘሎ ሕጂ ክኢላ እዩ ኦቢት ማለት እዩ። ተኽሊት ኤስሮም ከዓ ከምኡ ተምሃሮ እዮም ዘለዉ። እቲ ዝበለፀ ከዓ ተኽሊት ከዓ ሕጂ ከዓ ዳርጋ ክልተ ወርሒ ገለ ገይሩሎ ምሳይ። ፅቡቕ ከዓ ከይዱሎ ማለት እዩ። ኤስሮም ከዓ ከምኡ ማለት እዩ። ኤስሮም ዳርጋ ሰለስተ ወርሒ ገይሩሎ፣ ፅቡቕ ከዓ ከይዶም ኣለዉ ማለት እዩ። ኦኬ፣ ኣብ ዩጋንዳ ስራሕ ክትጅምር ሓንቲ ተድልየካ ሞራል እያ። ሞራል ናይ ነብስኻ ክሰርሕ እየ እንተኢልካ ብዓቕምኻ ፋሕተርተር ኢልካ ክትሰርሕ ትኽእል ኢኻ። ምኽንያቱ ዝኾነ ንእሽተይ ቢዝነስ ናትካ ክትገብርሲ ክፉት እዩ እቲ ዕድል። ከምዚ ብዙሕ ሕቶታት የብልካን። ልቸንሳ ዋላ ናይ ዓርክኻ ፍልስታቱስ ጌርካ ልቸንሳ ከውፀልካ ክእል እዩ። ገለ ቁሩብ መበገሲ ገንዘብ የድልየካ። ካልእ ናትካ ሞራል ከዓ ክሰርሕ እየ፣ ሰሪሐ ክመልሶ እየ። ካብ ትፅቢት ነፃ ክኸውን ኣለኒ ምባል። ክነግረካ ይክእልኒ። ብፍላይ ናይ ዕቑቢት፣ ላይክ፣ ዓመትን ፈረቓን እንዲ ምሳይ ዝብለካ ኣለኹ። ናይ ብሓቂ ሕጂ ተትሪኦ ዳርጋ ችፍ ኮይኑ ኣሎ ማለት እዩ። ብጣዕሚ እየ ዝብለካ። ኣነ ብዝወፃ ኩሉስ ባዕሉ ኩሉ ስራሕ ኣሳሊጡ ዝፀንሕ ሰብ እዩ ማለት እዩ። እቶም ቆልዑ ከዓ ከምኡ ማለት እዩ። ሰለስተ ቆልዑ ዘይመፁ ኣለዉ። ሎማዓንቲ ብኪሮም ሰለስተ ኣሕዋት ኣለዉ። ከምኡ ክንደይ ማለት እዩ? ዳርጋ ሽዱሽተ ሸውዓተ ሰባት ኣለዉ ዝሰርሑ ማለት እዩ። እዋ። ብዘይክኡ ከዓ ደው ኢሎም ከዓ ቴዲ ክንመሃር ደሊና ዝብሉን ሰባት እውን ኣለዉ። ወላ ከፊልና ዲና ገለ። ግን ኣይ የለን ምሻለ። ከምኡ ስለ ዘይተምሃርካ፣ ከፊልካ ስለ ዘይተምሃርካስ፣ እቲ ሞያ ከዓ ንዘለካ ሰብሲ ከተካፍሎ ዝበለፀ ነገር እዩ ማለት እዩ። እዎ፣ ኣለዉ። ሶማል ኣለዉ። ጸለምቲ እዚኦም ዩጋንዳውያን፣ ሳውት ሱዳን፣ ኣጋጣሚ ሳውት ሱዳን እየ ጸኒሐ። ህንዳውያን ኣለዉ ውሑዳት፣ ግብፃውያን ከዓ ብዙሓት ዓማዊል ኣለና፣ ብዙሓት። ክንዲ ሶማል ግብፃውያን ኣለዉ፣ ብዙሓት ኣለዉ። ብዙሕ ዓሚል እዩ ዘሎ ማለት እዩ፣ ኣብዚ ገዛ። ያ፣ ኤርትራውያን ኢትዮጵያውያን ከዓ ኣሎ፣ እሶም እሶም ከዓ ቀዳሞት እዮም። እሶም እዮም እቶም ናትና፣ ያ። ኣለዉ፣ ዋላ እቶም ዝበዝሑ ኤርትራውያን ጽቡቕ ታሽሚ እዩ ዘለዎም ማለት እዩ። ኣባይ ጽቡቕ ኣረኣእያ ኣለዎም፣ ሓቂ ዘረባ። የኽብሩኒ እዮም፣ የኽብሮም እየ ከዓ ነቶም ክሊንተይ። ጽቡቕ ኣረኣእያ ስለ ዘሎ ኣብ ልዕለይ ከዓ ኩሉ ግዜ ኣብ ትሕተይ እዮም ማለት እዩ። ኩሉ ግዜ ዝበሉኒ ከዓ ይእዘዞም ስለ ዝኾንኩ ቴዲ ሓወይ ጽቡቕ። ኢቭን እቶም ካልኦት ደቂ ካልእ ሃገራት ከዓ ከምኡ ማለት እዩ። ኣለዉ፣ ደቂ ኮንጎ ኣለዉ፣ ደቂ ሳውት ሱዳን ኣለዉ፣ ኢቭን ደቂ ዩጋንዳ ከዓ ኣለዉ ማለት እዩ። ይመፁ ሓንሳእ ሓንሳእ ኣብቲ ደለዎ ታሽሙ ከዓ ይሰርሓሎም። ዝኾነ ኮምፒተር ወይ እታ ዲያግኖስ ትበሃል ቸክ መግበሪት መኪና ከዓ ስለ ደላትኒ ንዓ ደልዮም ዝመፁ ሰባት ከዓ ኣለዉ ማለት እዩ። ያ፣ ብጣዕሚ ምሻሎ፣ ብጣዕሚ እየ ዝፈትዎም። ኣብ ዘለዉ መዋዕልተይ እዮም ኩሎም። በቃ ብዙሕ ሰብ ኣለኒ፣ ብዙሕ ሰብ መፀኒ። ዳርጋ ዝበዝሕ ከማን ዝመፅእ ኮይኑ ይስምዓኒ። እንዳ ቡን ስለ ዘሎ ኣብዚ ደገ ገዛና ቡን ክሰቲ ዝመፅእ ኣሎ። ዋላ ደይ ካስትመርካ፣ ካስትመርና ኣለዉ፣ ኣጀማዓ ኣለዉ። ኣብዚ ጎረባብቲ ደቂ ገዛውትና ኮይኖም ገለ ዝመፁ ብዙሓት ሰባት ኣለዉ። ብጣዕሚ እየ ዝፈትዎም፣ ብጣዕሚ እየ ዘፍቅሮም። ክብሎም ዝደሊ ከዓ ሰብ ኣብ ዝኸደ ኮይኑ እሱ እዩ ዝነብር። ካብ መንፈሳዊ ህይወት ክርሕቕ የብሉን። ማለት ተስፋ ንኸይቆርፅ፣ ካብ ስራሕ ክርሕቕ የብሉን። ፅባሕ ንጎ ሰሪሑ ንኽቕየር ትምህርቲ ከዓ ክፈቱ ኣለዎ ይብል። ኣነ እኳ ምሁር ኣይኮንኩን ንባዕለይ፣ ግን ትምህርቲ ክፈቱ ኣለዎ፣ ስራሕ ከዓ ብዓቕምኻ፣ ባዕልኻ ኢኻ ትፈጥሮ ስራሕ ንኽብል ኢለ እየ። ባዕልኻ ኢኻ ትፈጥሮ፣ ባዕሉ ይመፀካኒ ስራሕ። ኦኬ። ኢንጂን ሜንተናንስ ኣሎ። ኢንጂን ሞተር ማለት እዩ። ሞተር ነሐድስ ኢና። ኢቭን ካምቢዮ ፊክስ ንገብር። ዝኾነ ካምቢዮ ዝተበላሸወ ነገር እንድሕር ኣሎ ናይ መኪና፣ እሱ እውን ነዐሪ። ካልእ ኩሉ እጋር፣ ሳስፔንሽን፣ ኢንጂን ሰርቪስ ኩሉ፣ ዘይቲ ገለመለ ኩሉ ንቀያይር ማለት እዩ። ኣብ ዝተወሰነ መካይን ኣይኮነን፣ ኣብ ኩለን መካይን ማለት እዩ። ኣነ እውን ብጣዕሚ እየ ዘመስግነኩም፣ ብጣዕሚ እየ ዘኽብረኩም። Thank you so much። ንዓይ ኣኽቢርኩም ኣብዚ ምምጻእኩም ብጣዕሚ እየ ዘመስግን ደጊመ። ክብረት ሃበኒ። ነቶም ስራሕ ዘይብሎም ሰባት ንኽሰርሑ፣ ኢቭን እዚ ጋራጅ እውን ክፉት እዩ ማለት እዩ። ነቶም ክንመሃር ክንፈልጥ ደሊና ኣለዉ ዝበሉ ሰባት ይምፁ፣ ይፍለጡ፣ ይመሃሩ ብዚኣ ጋራጅ ማለት እዩ። ኩሉ ሰብ ኣብዚኣ መፂኡ ሓቲቱ እዩ ጀሚሩ ዘሎ። ኣነ እውን እንታ ደላትኒ ፍልጠት ከዓ ከካፍል ከዓ ፈቓደኛ እየ ማለት እዩ ቴዲ ሓወይ። ካልእ በዚ ዝገበርኩምለይ ዕድመ ኣዝየ የመስግን ቴዲ ሓወይ። ብጣዕሚ እየ ዘመስግነኩም። ክቡራት ሰማዕቲ፣ ንሎማዓንቲ ዝተዳለወ መደብ ኣብዚ ክንዛዝም፣ ኣብ ዝመጽእ ድማ ካልእ ኣብነታውያን መንእሰያት ሒዝናልኩም ክንምለስ ኢና። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና፣ ስደትና እውን ይሕጽረልና።